ሕራይ ኣንገሶም፣ መጀመርያ እንቋዕ ብደሓን መጻእካ። ጉዕዞ ካብ ኣስመራ ንዓሰብ ከመይ ይመስል ነይሩ? ደቡባዊ ቀይሕ ባሕሪ ብሓፈሽኡ ማለት እዩ። ማለት ዳርጋ ኩለን ዞባታት በጺሕካየን ኢኻ። እዚኣ መገሻ እዚኣ ግን ዳርጋ ንፈለማ እዋን እያ ነይራ እሞ፣ ከመይ ነይሩ እቲ ጉዕዞ? እንታይ ይመስል ነይሩ? መጀመርታ እልታ ንስኹም እንኳዕ ደሓን ጸናሕኩም። ከምዚ ኢልና ተራኺብና ኣለና። ንተኸታተልትና እውን እንኳዕ ደሓን ጸንሑ ክብሎም ይፈቱ ማለት እዩ። ሰለስተ ወቕቲ እናረኣኻ ኢኻ ትኸይድ። ብፍላይ ሕጂ ኸኣ ሰሜናዊ ቀይሕ ባሕሪ ከረምቲ እዩ ዘሎ። ኣብዚ ኣብ ሃገርና እውን ከምዚ ንሪኦ ዘለና ዳርጋ ከረምቲ እዩ፣ ናይ ክራማት፣ እቲ ጠልሲ ክሳብ ሕጂ ኣይከረን ዘሎ ማለት እዩ። ስለዚ ባጽዕ ምስ ወረድካ ብምሉእ ጎልጎል እዩ ክሳብ ዓሰብ ገምገም ገምገም ባሕሪ ኢኻ ትኸይድ ማለት እዩ። ዓሳን ባሕሪ እውን እንዳረኣኻ ኢኻ ክሳብ ዓሰብ ትኣቱ። እቲ ጉዕዞ መጀመርታ ኣብ ጢዖ ገለ መደባት ሰሪሕና፣ እቲ መነባብሮ ናይቲ ከባቢ ከመይ ይመስል፣ ገለ ኣብነታውያን ሰባት ረኺብና ሰሪሕና። ኣፋምቦ ዝበሃል ቦታ ኸይድና፣ ኣብ ዕዲ ከይድና፣ ብድሕሪኡ ባልዓ ሶሊ ኣብ ዝበሃል ኣብ ጥቓ ባሕሪ ትርከብ፣ ኣብኣ ትርከብ ሓንቲ ደሴት እውን በጺሕና እያ። ብድሕሪኡ ናብ ዓሰብ እዩ እቲ መንገዲ ማለት እዩ። ኣስታት 700ን ገለመለን ዝኸውን ኪሎ ሜተር ኢኻ ትጓዓዝ ናብ ዓሰብ ካብ ኣስመራ። ገምገም ባሕሪ ስለ ዝኾነ ግን እንዳተዘናጋዕኻ ዝተፈላለየ ካብዚ ኣብዚ ንሪኦ ፍልይ ዝበለ ነገራት እናረኣኻ ስለ ትኸይድካ ደስ እዩ ዝብለካ። ከይተረዳእካ ኢኻ ዳርጋ ትኣቱ። ብርግጽ ድኻም ኣለዎ ናይቲ ኣብ መኪና ኮይንካ፣ ግን ደስ ኢልካ ኢኻ ትኸይድ። ብፍላይ ኣነ ናይ መጀመርታ ተመክሮይ ስለ ዝነበረ ደስ ኢሉኒ እየ ኣብቲ ቦታ በጺሐ ማለት እዩ። ብድሕሪኡ ናብ ራስ ዱሜራ ራሓይታ ሓሊፍና ናብ ራስ ዱሜራ እውን ከድና ኢና፣ ዶብ ኤርትራን ጅቡትን ማለት እዩ። ኣብኡ ዘሎ ባሕሪ ኸኣ ናይ ብሓቂ ዝምስጠካ፣ ካብቲ ክንሪኦ ዝቐነና ኣብ ካልእ ቦታታት ባሕርስ ፍልይ ዝበለ ድሙቕ ሰማያዊ ሕብሪ ዘለዎ ባሕሪ ኸኣ ርኢና ማለት እዩ። ራስ ዱሜራ ደይብናዮ፣ በቲ መጻብቦ ባብኤል መንደብ ሓሊፍና ብዙሓት መራክብ ርኢና። ንዓይሲ ፍሉይ ናይ ብሓቂ። ፍሉይ ጉዕዞ እዩ ነይሩ ማለት እዩ። ናይ መጀመርታ ተመክሮ ከኣ ስለ ዝነበረ፣ ብፍላይ እዚ ባሕሪ ባሕሪ ምኻድሲ ናይ መጀመርታ ተመክሮ ስለ ዝነበረ፣ ከምዚ እዩ። ብድሕሪኡ ኸኣ ናብ ቡሬ ኸይድና። ኣብኡ ኸይድና ኸኣ እቲ ዘሎ ታሪኻዊ ቦታታት፣ ኣቦታትና በየን ሓሊፎም፣ እንታይ ታሪኽ ሓሊፉ፣ በቶም ኣብኡ ዝጸንሑና ኣሕዋትና እናተነገረና ደስ ዘብል ጉዕዞ ነይሩ። ናይ ብሓቂ ደስ ዘብል ጉዕዞ እዩ ነይሩ። ሃሪፍና ኢና ንሕና እቲ ስእሊ ምስ ረኣናዮ እውን ብኻ ከይድና ስጋዕ ንብል ኢና ኮይንና። ኣንጎሶም፣ ጽቡቕ ተመክሮ እዩ ከምዚ ዓይነት ጉዕዞ ምግባር፣ ዓድኻ ምርኣይ፣ ሃገርካ ንኹሉ ምዛር እውን ጽቡቕ እዩ። በቲ ንተመክሮ በቲ እውን ዝተፈላለዩ ባህሊ ቋንቋታት እውን ክትፈልጥ ትኽእል ኢኻ ማለት እዩ። ብዝኾነ ናብ መደብና ኢና ክነሰግር። ገለ ካብቲ ሒዞሞ ዝመጹ መደባት እውን ኣብ ኣፍ ኣምቦ ዝተኻየደ ሓንቲ ትሕዝቶ ነይራ። እሳ ድማ ሓደ ኣቦ እዩ፣ ዳርጋ ምስ ደቁ እዩ ተማሂሩ። ኣብታ ቤት ትምህርቲ ተማሂሩ፣ ዳግማይ ኣብታ ቤት ትምህርቲ ድማ ከም ተሓዚ ስቶር ሰራሕተኛ ኮይኑ ይሰርሕ ኣሎ። ኣዝዩ ደስ ዘብለካ ነገር እቲ ዕድመ እውን ኣብ ትምህርቲ ዕድመ ዘይፈሊ ብምዃኑ እዩ። ናይ ንኢስካ ኣይኮነ ዓቢኻ ኣይኮነ ኩሉ ትምህርትስ ንኹሉ። ምስ ደቁ እዩ ተማሂሩ፣ ደቁ እንዳረድእዎ ዝተምሃረ ኣብነታዊ ኣቦ እዩ። ሕራይ ጽቡቕ ክቡራት ተዓዘብትና፣ ብዛዕባ እዛ ክንጠቕሳ ዝጸናሕና ትሕዝቶ እምበኣር ኣብ መደብ ቆላሕታ እዩ ክቐርበልና። ክትከታተሉና ብኽብሪ ንዕድም። ጸኒሕና እውን ክንምለሰኩም ኢና። ናብታ መደብ ክነስግረኩም። ኣፋምቦ ሓንቲ ካብተን ኣብ ንኡስ ዞባ ማእከል ደንካልያ ዝርከባ ዓድታት እያ። ካብ ዕዲ 70 ኪሎ ሜተር ርሒቓ ኣብ ዶብ ኤርትራን ኢትዮጵያን ተደኪና ትርከብ። እዛ ሓውሲ ከበሳዊ ክሊማ እትውንን ዓዲ ብኣፈ ታሪኽ ዝንገር ብዙሕ ዛንታ ኣለዋ። ናይ ሎሚ መደብና ግን ብዛዕባ ዛንታኣን ሓቒፋቶ እትርከብ ታሪኽን ዘይኮነ፣ ፍልጠት ንምኽዕባት ዝግበር ቃልስን ጻዕርን ክንድህስስ ኢና። ኣብዛ ዓዲ ሓደ ኣቦ ምስ ደቁን ደቂ ደቁን እናተማህረ ካልኣይ ደረጃ ሓሊፉ ኣሎ። እዚ ንባዕሉ ሓድሽ ዛንታ እዩ። ጉዕዞ ትምህርቲ ብኸመይ ጀሚሩ? ካብ ደረጃ ናብ ደረጃ ንምስጋር ዘካይዶ ዝነበረ ጻዕሪ እንታይ ይመስል? ጽልዋ ከባቢ ከመይ ነይሩ? ዝብልን ካልእን ክንዕልል ኢና። ቅድሚኡ ግን ብዛዕባ ኣሕዳሪት ቤት ትምህርቲ ኣፋምቦ ገለ ክንብል። እቲ ብሓፈሻ ምናልባት እቲ ብደረጃ ንኡስ ዞባ ምናልባት ሓንቲ ኣሕዳሪ ቤት ትምህርቲ እዩ። እቲ ኣሕዳሪ ቤት ትምህርቲ ካብ ኩሉ ኣብያተ ትምህርቲ 12 መባእታን ክልተ ማእከላይ ደረጃን ሓንቲ ኣሕዳሪ ቤት ትምህርቲ እዩ ኣብዚ ንኡስ ዞባ ዝርከብ። እዞም ከኣ ካብቶም ዝተፈላለየ ቦታታት ናይ ንኡስ ዞባ ከኣ ናይ ማእከላይ ደረጃ ዘይብሎም ኣብያተ ትምህርቲ ክሳብ ካብ ሻድሻይ ክሳብ 11 ክፍሊ ኣብዚ ይመሃሩ። ካብ ባልዕቡይ፣ ካብ ደገይታ፣ ካብ ታቶሽማ፣ ካብ ኬሜራ፣ ካብ ረሞዳ ዝበሃል ኣብያተ ትምህርቲ ኣብዚ ንኡስ ዞባ ዝርከባ ካብኡ ናብ መፅአን ኣብዚ ዝመሃሩ። እዚ ኸዓ ብ2003 4 ዝጀመረት ኣብያተ ትምህርቲ እያ። እቲ ናይ ማእከላይ ደረጃ ኮይና ትግልግል ፀኒሓ። ካብ 2015 16 ኸዓ ካብ ማእከላይን ካልኣይ ደረጃ ኮይና ምግልጋል ጀሚራ ማለት እዩ። እቲ ቀንዲ ምኽንያት ከዓ እቶም ኣብዚ ዝነበሩ ኣዋልድ ኣብ ዝረሓቐ ኣብያተ ትምህርቲ ወይ ከዓ ቦታታት ካብዚ ናብ ዓሰብ፣ ካብዚ ናብ ጢዖ እንዳኸዱ ይመሃር ስለ ዝነበረ፣ ኣብቶም ኣወዳትን ኣዋልድ ወይ ከዓ ኣብ ምእላይ ኣብቲ ተምሃሮ ከዓ ብቁጠባን ብኣላይነት ኩሉ ፀገም ስለ ዝነበረ፣ መንግስቲ ከዓ ኣብዚ ከም ዝጅምር ሓደ መደብ ተታሒዙ ካብኡ ጀሚረን ከዓ ካብ ማእከላይን ካልኣይ ደረጃ ኣብዚ ይመሃሩ። ዝለዓለ ተሳታፍነት ከዓ ይረአይ ማለት እዩ። ኣብዚ ቤት ትምህርቲ ንኣብነት ክሳብ 650 ዝኾኑ ግዜ ኣለዎ። ካብ ዝወሓደ 478 እዮም ሎሚ ዓመት ምስ 30 ተምሃሮ ደቂ ኣንስትዮ ዝርከባ እየን። ሎሚ ዓመት 2023 24 ማለት እዩ። መሓመድ ኢጋሕለ መሓመድ ይበሃል። ዝበዝሐ ሰብ ግና ብዓሚ ሺፋ እዩ ዝፈልጦ። ኣብ 1971 ኣብ ኣፋምቦ ተወሊዱ። መሓመድ ብዕድመ መሰረት ንእዋን ኣካዳሚያዊ ትምህርቲ ሓሊፍዎ እኳ እንተነበረ፣ ፍልጠት ግን ደረት ዕድመ ስለ ዘይብሉ፣ መሓመድ ዋላ እውን ግዜ እንተወሰደ ካብ ፍልጠት ግን ክቦክር ኣይደለየን። ስለዚ እዩ ድማ ኣብ ሓዳሪት ቤት ትምህርቲ ኣፋምቦ ከም ምግብና ተቖጺሩ ይሰርሕ እኳ እንተነበረ፣ ፍልጠት ብግዜ ቁልዕነት ጥራይ ተቐዲሑ ዝውዳእ ፈልፋሊ ዘይምዃኑ ስለ ዝተረድአ፣ ኣብዚ ዕድመ እዚ ምስ ደቁን ደቂ ደቁን ተማሂሩ መባእታ ኢሉ ፈሊሙ ካልኣይ ደረጃ ዛዚሙ ዝርከብ። የለ ዓሪ ሃኒኒ ወላሃይ፣ በሪቶ ሓደብነላይ፣ ቱመነኒናይ፣ የለ ዓሪ ሃኒኒ ስዒ መረያ፣ በራይ ሪኮርባ ሃይ ሳዕዋስያ ሄኒ ሄኒ ኣደት ዓሪሂ። ኣነ ኣብ ዝተወለድኩሉ እዋን ኣብ ከባቢና ትምህርትን ዕድላት ፍልጠትን ኣይነበረን። ኣብ ውሽጢ ማእከላይ መነባብሮ ዘለዎ ብመጓሰ ኣብ ዝነብር ስድራ ቤት ዓብየ። ፍልጠት ኣብ ቀረባ ኣይነበረን። ኣብ ከባቢ ዓሰብ ነይሩ። ንዓሰብ ከይድካ ክትመሃር ይከኣል ነይሩ ይኸውን። እንተኾነ ግን ንእስነት ብምንባሩ ነቲ ፍልጠት ኣይከድክዎን። ፍልጠት ጠቓሚ ምዃኑ ክርዳእኒ ዝጀመረሉ ግዜ ዕድመይ ከይዱ እዩ ነይሩ። ድሕሪ ናጽነት 1994 ኣብ ኣፋምቦ ትምህርቲ ምስ ተጀመረ ካብ ናይ ትምህርቲ ዕድመ ሓሊፈ ነይረ። ክመሃር ግን ባህጊ ነይሩኒ። ተመሪዐ በዓል ሓዳር ብምንባረይ ምስቶም ቆልዑ ክመሃር ከም ዘይክእል እፈልጥ ነይረ። እንተኾነ እቶም ቆልዑ ጀሚሮም ትምህርቲ ክኣትዉ ከለዉ ኣመና ደስታ ይፈጥረለይ ነይሩ። ከዳ ሄኒ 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 ሄን፣ ቢያ ካዩ ቢያ። ኣኑ፣ ዎ በሪቱ ሓደብነላ፣ ኣከሊ ማዕናሃ፣ ቦርዲንግ ኪንኩ ቦርዲንግ ፋኪንቴት። በኹሪ ወደይ ትምህርቲ ምስ ጀመረ ኣሃዳሪት ቤት ትምህርቲ እውን ተመስሪታ። ከም ሰራሕተኛ ኮይነ ድማ ተቖጺረ። ካብቲ ሰራሕተኛ ኮይነ ስራሕ ዝጀመርኩሉ መዓልቲ ብዛዕባ ፍልጠት ክሓስብ ክኢለ። ሰብ ብነፍሱ ብዙሕ ነገር ይጸልኣካ እዩ። ጾምካ ክትሓድር ኣይደልን፣ ክትፈርሕ ኣይደልን፣ ከይፈለጥካ ክትነብር ኣይደልየካን እዩ። እዚ እቲ ሰብ ዝጸልኣልካ እዩ። በዚአን እንተሓሊፍካዮ ድማ ኣይፈትወካን እዩ ወይ ይጸልኣካ። ናማማ ኮህ መኪሒና። ናም ትየኮህ ንዕባሃይ ትየኮህ ያክሒነ። መሓመድ ብውልቃዊ ጻዕሩን ሓርኮትኮቱን ብወግዒ ኣብ ክፍሊ ከይኣተወ ኣርባዕተ ተግባራት ናይ ቁጽሪ ፊደላት እንግሊዝን ዓፋርን እውን ክኢሉ። በኽሪ ወዱ ትምህርቲ ጀሚሩ ጽቡቕ ሰጒሙ ስለ ዝነበረ፣ እቶም ካልኦት ደቁ እውን እናሓገዝዎ እዩ ተማሂሩ። ኤነኪ ኢላ ኮኖይ ፈነሃ፣ ዎ ኡሩዩ ይዳ ኢሉዩ ማዕነሃ፣ ዓሊ፣ ያሲኒ፣ ሑሴኒ፣ ዓብደላ። እቶም ደቀይ ሕጂ ኩሎም ኣብ ኮለጃትን ዝተፈላለየ ስራሕን ተዋፊሮም ኣለዉ። ኣርባዕቲኦም ድማ ነናቶም ዓውዲ ብምሓዝ ካብ ቀዳማይ ክሳብ ሓሙሻይ ክፍሊ ይምህሩኒ ነይሮም። ካብ መባእታ ናብ ማእከላይ ደረጃ ምስ ሰገርኩ፣ ኣብ ፈለማ ከቢድኑ ነይሩ። ግን ምስቶም ደቀይ ክሳብ ካብ ገዛ ርሒቕና በረኻ ከይድና ነጽንዕ ነይርና። ዘይተቖጠበ ደገፍ ናይ ደቀይ ብምርካበይ ድማ ተዓዊተ። ብድሕሪ እዚ ትምህርቲ እናቐለለለይ ከይዱ። ኣብ ካልኣይ ደረጃ ናብ ሶሻል ተመዲበ፣ ክሳብ 11 ክፍሊ ድማ በጺሐን ብደረጃ ኸኣ ካብ 32 ተምሃሮ መበል ሻብዓይ ደረጃ ክሕዝ ክኢለ። ሑሴን isi sabjektiyo barisa kene, Abdalla isi sabjektiyo barisa kene, Yasin isi sabjektiyo barisa. ትምህርትን ንሱ ዝህቦ ረብሓታትን ንኹሉ ማዕረ እኳ እንተኾነ፣ መንፈስ ትምህርቲ፣ ፍቕርን ተገዳስነትን ግን ካብ ሰብ ናብ ሰብ ይፈላለዩ። መሓመድ እምበኣር ኣብ ትምህርቱ ኣትኪሉ ስለ ዝሰርሐን ዝጸዓረን እዩ ክዕወት ክኢሉ። መሮቶም ከበኬን፣ መሮቶም ከበኬን። ኣብ ናይ ክረምቲ ዕረፍቲ ክኸውን ከሎ ናይ ዝቕጽል ክፍሊ መጽናዕቲ ብምሓዝ ኣቐዲመ ገለ ክፋሉ ሸፊነ ይጸንሕ ነይረ። ስሩዕ ትምህርቲ ምስ ተጀመረ ድማ ገለ መበገሲ ይጸንሓኒ ነይሩ። እዚ ኣገባብ ሓጋዚ ብምንባሩ ዓመታዊ ናይ ዝቕጽል ደረጃ መጽሓፍቲ ከም ዝህልወኒ ይገብር ነይረ። ምሸታዊ ትምህርቲ ኣብ ኣፋምቦ ኣይነበረን። ናይ ምቕጻል ድሌት ስለ ዝነበረኒ ግን ንዕዲ ይመላለስ ነይረ። ስድራን ቆልዑን ስለ ዘለኒ ምሉእ ናይ ትምህርቲ ግዜ ኣብ ዕዲ ክጸንሕ ይኽእል ኣይነበርኩን። ብዝተኻእለ መጠን ክልተ ሰሙን ኣብ ዕዲ ምሸታዊ ትምህርቲ እንተጸኒሐ፣ ዝቕጽል ሰሙን ስድራ በጺሐ ይምለስ ነይረ። ናይ መጓዓዝያ ሽግር እንተዘይኮይኑ ብዙሕ ድኻም ይስምዓኒ ኣይነበረን። ሃይቱ ፈነህ ካደ መሪቱ ሃቢወካ ፍሬ ሃይቱሁ። መሓመድ ሕጂ እውን እንተኾነ በዚ ዝውንኖ ዘሎ ደረጃ ትምህርቲ ዕጉብ ኣይኮነን። ናይ ትምህርቲ ሸውሃቱ ኩሉ ግዜ ክፉት ኮይኑ ኣብ ዝተቐረበሉ መኣዲ ፍልጠት ብዘይቀልዓለም ክቋደስን ፍልጠቱ ክዕብን እዩ ድሌቱ። ብኡ ኣቢሉ ድማ ኣብቲ ዝለዓለ ደረጃ ክበጽሕ እዩ ሕልሙ። ሳዋ ኸይደ ናይ ካልኣይ ደረጃ ትምህርቲ ንምዝዛም መደብ ነይሩኒ። እንተኾነ ስድራ ናይ ምእላይ ሓላፍነት ብምንባሩን ንበዓል ሳዋ ዝወርዱ ደቀይን ትምህርቲ ክዝቕጽሉን እውን ስለ ዝነበሩኒ ሓላፍነት ከቢድ ኮነኒ። ኣብ ዝኾነ ግዜ ከተዓጻጸፍ ይኽእል ይኸውን እሞ ናይ ደቀይ ናይ ትምህርቲ ምቕጻል ቀዳምነት ሂበዮ። እዚ ክብል ከለኹ 14 ዝበጽሑ ኣባላት ስድራ ቤት ኣለዉኒ። እዚ ኩሉ ካባይ ዝጽበዩ ኮይኑ ግን ኩሉ ነገር ብውጥን እንተ ደኣ ኮይኑ እቲ ዕላማ ይብጻሕ እዩ። ብስድራና ክንምሃር ከለና ብዙሕ ሰብ ይድግፎ ኣይነበረን። ምኽንያቱ መነባብሮ ኣሎ። የውሓዳ ይብዝሓ ጥሪት ኣለዋ። ማይን ካልእ ንመዓልታዊ መነባብሮ ንጥቀመሉ ነገራትን ኣሎ። እዚ ኸኣ ኩሉ ነናቱ እጃም እናገበረ ዝፍጸም ስራሕ እዩ። ኣነን ደቀይን ነዚ ኩሉ ነገር ኣብ ሓንቲ ሰብ ደርቢና ንመሃር ነርና። ብፍላይ እታ ሓንቲ ጓለይ ኣብ ትምህርቲ ምስ ኣተወት ብዙሕ ሰብ ክዛረብን ከማርርን ጀሚሩ። ኩሉ ነገር ኣብቲ ገዛ በዓልቲ ቤተይ ከም ዝተሰከመትን ትደክምን ሓገዝ ትደልን ከም ዘላ ይዛረቡ ነይሮም። ንሳ ግን ኩሉ ባዕለይ ኣለኽዎ። ሰብ ዝበለ ይበል፣ ሰብ ዝብሎ ሓልዮት እዩ። ኣይትሕለዩ ኣይብሎምን፣ ግን እዚ ንዓኹም ዘባኹር ኣይኮነን ብምባል ኣብ ትምህርቲ ተተባብዓና ነይራ። ኣብዚ ጉዕዞ ትምህርቲ ናተይን ናይ ደቀይን ክትምስገን ዘለዋ ድማ ንሳ እያ። ጻማ ድኻማ ክትረክብ ድማ በቒዓ ኣላ። 11 ምስ ጀመረ ኸዓ ከም ሓደ ኣብነት ክኾን ኢልና ኣብታ መጋባይ ዝነበረ ቤት ትምህርቲ ከም መኻዝነር ቶሚነር እዩ ኮይኑ ይሰርሕ ሕጂ ማለት እዩ። ምስ ደቁም ምስ ገለ እንዳተማሂሩ ኣብዚ ደረጃ ምስ በጽሐ እሱ ድሌቱ ካብዚ ናብ ሰዋ ከይደ ሓደ ዕድል ክፍትን እየ ይብል ነይሩ። ግን ምስቲ ዘለዎ ናይ ስድራ ቤታዊ ጸገም ምስቲ ደቁ ከዓ ኣብ ኩሉ ክስታይ ምህላው ስለ ዘይሓገዘ ንሕና ከዓ ኣብዚ ምናልባት እቲ ከም ስራሕ ዕድል ካብታ ዝነበረ ደረጃ ኣብዚ ምስ በጽሐ ልክዕ ኣብቲ ቦታ ከም ዝሰርሕ ምናልባት ካብኡ ክስታይ ዘበለ ቦታ ከዓ ፈትን ዕድል ተራኺቡ ማለት እዩ። ጂሚ ገዓ ኢድሪስ መሓመድ ሑሴኒ። እድሪስ መሓመድ ሑሴን እበሃል። ካብ መባእታ ጀሚረ ኣብ ቤት ትምህርቲ ኣፋምቦ እየ ተማሂረ። ምስ ዓምስ ሽፋ ድማ ኣብ ታሽዓይ ክፍሊ ተራኺብና። ኣዝዩ ጻዕራም፣ ዘይተረድኦ ብዘይ ሕፍረትን ንእሽተይን ዓብን ከይበለ ይሓትት ነይሩ። ኣብ መንጎና ብምንባሩ ድማ ኣዚና ንሕበን ነይርና። እንግሊዝን ቁጽርን ይብርትዖ ነይሩ። ብዝተኻእለ መጠን ንተሓጋገዝ ነይርና። ካይ ዳይሎ ካሊ ካይ ሓዱት ማዕና እሱ ሰጋለ ልበሪ ታከሊ ካይ በሪ ባሕሪ ሃይ ተፈስ ልተንኩ። ጂሜጋ በርሴና ኢድሪስ ሑሴን መሓመድ ኪንኩይ ኣነ ኣፋምቦ ቀዶ ብትኬድ እንቲ መበሪትሉ ተባንኬና። ስመይ እድሪስ ሑሴን መሓመድ እበሃል። ብዛዕባ ዓምስ ሽፋ ክዛረብ እንተኾይነ ዕላማ ስለ ዝነበሮ ኩሉ መሰናኸላት ሰጊሩ ኣብ ገለ ደረጃ በጺሑ ኣሎ። ኣብዚ ከባቢ ብዙሕ ይበሃል ነይሩ ይኸውን እዩ፣ ግን ኣድህቦኡ ኣብቲ ዝተበገሰሉ ዕላማ ብምግባር ክዕንቀፍ ኣይከኣለን። ምስ ደቁን ደቂ ደቁን ዝኣኽሉ እናተምሃረ ሓያል ጻዕሪ ኣካይዱ። ሕጂ እቲ ኣብዚ ዕድመ እዚ ክምሃር ኢሉ ዝገብሮ ዝነበረ ጻዕሪ ዘቆናጽቡ ዝነበሩ ይንእድዎ ኣለዉ። ሓይሊ ልሄንያን ፈንታ ደዋ ኣዩንቲ እንኪ ብደሪፈለኒ ህንያን ምሪንኪ ይገባእ ኣያንቲ ማዕና። ሕጂ ምናልባት እቲ ምን ዝረአዩ ሰብ እዚ ሰብ እንታይ እዩ ተጸሊሉ ድዩ ገለ ኢሉ እዩ ገለ ኢሉ ኢሉ ናቱ ክስታይ ዘብሉ ነይሮም ማለት እዩ። ንሕና ከዓ ልክዕ ንሱ ከም እቲ ሓቂ እቲ ዕላማ ዘሎ ሰብ እዩ። ምናልባት ሕጂ ምናልባት እቲ ስድራ ቤት እውን ገለ ምናልባት ጽገም ክህሉ ይኽእል። እዚ ጽገም ግን ነባሪ ኣይኮነን ክፈትሕ ዝኽእል። ክፈትሕ እንተ ደኣ ኮይኑ ግን ብዚ ሰብ ተማሂሩ ንምስ ነቕሐ እዮም ክፈትሕ ዝኽእል እምበር ከምዚ ብኻልእ ክፈትሕ ኣይክእልን እንዳባሃልና እሱ ክስታይ ሞቲቬት እንዳገበርና ጽኒሕና። ሕጂ ከዓ ከም ኣብነት ክኾኑ ከዓ ኣብዚ ደረጃ ምስ በጽሐ ሰብ ሕጂ ተረዲኡ እቲ እሱ ዘብል ዝነበሩ ሕጂ ኣብዚ ደረጃ ምስ ረኣዩ ከዓ ሓደ ከም መርኣያ ኮይኑሎም ማለት እዩ። ስለዚ እቲ ዕድመ ወሳንነት ስለ ዘይብሉ እቲ ድሌት እቲ ወሳንነት ከም ዘሎ ከዓ ሓደ መርኣያ እንተወሰድና ጽቡቕ ይብል። መሓመድ ብውልቃዊ ጻዕሩን ዓበይቲ ደቁን ተሓጊዙ እዩ ኣብዚ ደረጃ በጺሑ። ብግዜ ንሱ እውን ብፍልጠት እናዓበየ ስለ ዝመጸ ንንኣሽቱ ደቁ ኣላይን መራሕን ክኸውን ግድነት እዩ። ጥቕሚ ትምህርትን ረብሓታቱን ብዝግባእ ስለ ዝተረድአ ድማ ንኻልኦት ወገናት ምስ ደቅና ክንምሃር ከይበሉ ኣሰሩ ስዒቦም ኣብነት ክኾኑ እዩ ዝምዕድ። ኣ በሪቶ ያነ ሄኔኒ ሄኔኒሚ ምዔም ዕልሚ ግናዘንቲ እሴ ሓዶ ኬ ሲነም ሓዶ እዲ ያዱ ጉዱዓ ያላይ ካይ ቁል ገዲ ያዱ ጉዱዓ። ኣብ መወዳእታ መልእኽቲ ክብሎ ዝደሊ ኣብ ዓለም ሰለስተ ነገራት ኣለዋ። ንሳተን ከኣ ሃብቲ፣ ሓላፍነትን ፍልጠትን እየን። ሃብታም ነይርካ ሓንቲ መዓልቲ ድኻ ምዃን ኣሎ። ሓላፍነት ነይሩካ ምውራድ ወይ ምግዳፍ ኣሎ። ፍልጠት ግን ኩሉ ግዜ ምሳኻ እዩ። ስለዚ ንፍልጠት ክንሰርሓሉ፣ ክንጽዕረሉ፣ ኣብቲ ዘለዎ ክንከደ ኣሎና። ምኽንያቱ ኩሉ ነገር ኣብ ፍልጠት ስለ ዘሎ። ማናላ።